ሻሎም ቤተሰብ እግዚአብሔር አምላኽ ከመይ ሓዲርኩም አንዓኹም ሰላሕ الدين ካብ CRG ኢንተርናሽናል ቸርች ስቶክሆልም ስዊድን ሎሚ ድማ ነዚ መዓልቲ ዝኾን ከምቲ ልሙድ ናይ መዓልቲ ቃል ሓቢርና ክንካፈሊና ሎሚ ንካፈሎ ቃል ዝበለጸ መንገዲ ንኣምላኽ ፍቕርና ንገልጸሉ ዝብል እዩ ሪኢኹም ኣሕዋት ዝበለጸ መንገዲ ንእግዚአብሔር ክሳዕ ክንደይ ከም ነፍቅሮ I love you ክንብለሉ ንኽእል መንገዲ እግዚአብሔር ኣዳሊልና እዩ እዚ ዝበለጸ መንገዲ ክንጥቀመሉ እንተደኣ ጀሚርና ንኣምላኽ ንዕኡ ዘለና ፍቕሪ ብትኽክለኛ ከምትሱ ዝደልዮ መንገዲ ጌርና ንገልጸሉ ኣለና ማለት እዩ ንእግዚአብሔር ከመይ ከም ነፍቅሮ ንክርስቶስ ከመይ ከም ንፈትዎ ክንገልጸሉ ይከኣል እዩ እቲ ዝበለጸ መንገዲ እንታይ ምዃኑ ክንርኢ ኢና መጽሓፍ ቅዱስ ኣብ ወንጌል ማቴዎስ ከምዚ ኢሉሎ ምዕራፍ 28 ካብ 19 ክሳብ 20 ስለዚ ኪዱ ንኹሎም ኣህዛብ ብስም ኣቦን ወድን መንፈስ ቅዱስን እናጥመቅኩም ዝኣዘዝኩኹም ኩሉ ክሕሉ ኸኣ እንዳመሃርኩም ደቂ መዛሙርቲ ግበርዎም እንሆ ድማ ኣነ ክሳዕ መወዳእታ ዓለም ኩሉ መዓልቲ ምሳኻትኩም እየ ብጣዕሚ ዘገርም ቃል ረአዩ ሕዋት ንእግዚአብሔር ኣምላኽ ናይ መጨረሻ ባህጉ ንእግዚአብሔር ኣምላኽ ናይ መጨረሻ ናይ ልቡ ደስታ ወዱ ኢየሱስ ክርስቶስ ኣብ ሰባት ክኸብር ከሎ እዩ ወንጌል ክንገር ከሎ እዩ ምኽንያቱ ስለ ወንጌል እግዚአብሔር ዝኸፈሎ ዋጋ ኣዝዩ ከቢድ ዋጋ እዩ ስለዚ እግዚአብሔር ኣምላኽ ንዕኡ ዝሕጉሶ ንዕኡ ባህ ዘብሎ እንታይ ተዳኢልኩምኒ ሓንቲ ነፍሲ ካብ ጸልማት ነትሱ ዝኸፈለላ ዋጋ ኣስተውዒላ ክድሕን ኮላያ ምኽንያቱ እግዚአብሔር ናይ ሓደ ሰብ ሞት ደይፈቱ ኣምላኽ እዩ ስለዚ እቶም ናይ ብሓቂ ንኣምላኽ ዘፍቅርዎ ነትሱ ዝፈትዉ ነትሱ ዝደልዮ ዝገብሩ እዮም ኢየሱስ ክርስቶስ ኣብ ምድሪ ንኣምላኽ ኣኽቢርዎ ሓሊፉ ንኣምላኽ ብኸመይ ኣኽቢርዎ ተዳኢልኩምኒ ነትሱ ዝደልዮ ስለ ዝገበረ ንሕና ድማ ንእግዚአብሔር ናይ ብሓቂ ፍቕርና ንገልጸሉ ፍቕርና እንርእዮ እቲ ዝዓበየ መንገዲ ንዝጠፍኡ ነፍሳት ብወንጌል ወዱ ክድሕኑ ስለ ወንጌል ደው ክንብል ኮለና ወንጌል ወዱ ክንምስክር ኮለና ስለ ወንጌል ክንእውጅ ኮለና እቲ ናይ መጨረሻን ዝበለጸን ንእግዚአብሔር I love you ንብለሉ መንገዲ እዩ እቶም ወንጌል ዝምስክሩ ሰባት ንሶም ኩሉ ጊዜ ክምስክሩ ከለዉ ኣቅድሚ እግዚአብሔር ኣምላኽ ፍቕሮም ከም ጥዑም ሽታ እዩ ዝዓክክ ምኽንያቱ ንወንጌል ዝሰብኽ ኩሉ ንእግዚአብሔር ዘለዎ ፍቕሪ ዝገልጽ ሰብ እዩ ስለዚ ካብ ንእግዚአብሔር ኣምላኽ ኣብ ገዛ ተንበርኪኽና I love you ክንብሎ ንውዕል ንሓደ ሰብ ኣብ ደገ ወፂና ክንምስክር ኮለና ተዓቢ መግለጽ ፍቕርና ስለዚ ካብ በኣፍና ንእግዚአብሔር ፍቕርና ንገልጸሉ ነቶም ኣብ ጸልማት ዘለዉ ብርሃን ወዱ ብምንጋር ክንገልጸሉ ይበልጽ ስለዚ ሎሚ ቶም ኣብ ደገ ዘለዉ ኣሕዋት ኣሓት ኩሎም ንሶም ንእግዚአብሔር ኣምላኽ ፍቕርና እንርእየሉ መንገድን ዕድልን እዮም ንዓና ስለዚ ክንጥቀመሎም ጽባሕ ንጎ ምስ ጎይታ ከይተራኸብና ኣብ ምድሪ ኮለና ዓቐን ፍቕርናን ፍትወትናን ባህግናን ንዕኡ ወንጌል ወዱ ብዘይ ምቁራጽ ብምስባኽ ከነርእን ክነግርን ይግበአና እዩ ንእግዚአብሔር ኣምላኽ ክሳዕ ክንደይ ኻተፍቅሮ ንእግዚአብሔር ኣምላኽ ክሳዕ ክንደይ ኽተፍቅርዮ ናይ ብሓቂ ፍቕርኻ ፍቕረይ ክንገልጸሉ ንደሊ እንድሕር ኮይንና እቲ መንገዲ ወንጌል መንጋር እዩ ምኽንያቱ እቲ ነቦ ዘፍቅር እቲ ንእግዚአብሔር ዘፍቅር ወንጌል ዝነገር ሰብ እዩ መጽሓፍ ክዛረብ ከሎ ከምቲ ኣቦ ንዓይ ዝለኣኸኒ ኣነ ድማ ንዓኻትኩም እልእከኩም ኣለኹ እዩ ዝብል ስለዚ ነቲ ዝተለኣኽናዮ እንተፈጺምና ኢና ንእግዚአብሔር ኣምላኽ ፍቕርና ንገልጸሉ ስለዚ መታን ፍቕርኹም ከተርእይዎ መታን ፍቕርና ከነርእዮ ንገለ ሰባት ወፂና ንዓውጅ ወንጌል ንንገር ንመስክር ግዲ ይበለና ዝነገር ናቱ ናይ መጨረሻ ቃል ኪዱ ትብልያ ኣብዛ ኺዱ ምግላጽ ፍቕርና ንዕኡሎ እቲ ኻልኣይ ዘገርመኩም ነገር ካብቲ ሓደ እቲ ኣባና ዘሎ ብርሃን ናይ ብርሃን ህይወት ዝግለጽ ሻይን ዝገብር ወንጌል ብምንጋር እዩ ወንጌል ዝነግሩ ብርሃኖም ዝገልጹ ሰባት እዮም ካብቲ ሓደ ብርሃን ምዃንና እንግለጽ ብርሃንና ዝረአ ጨው ኮይንና እንግለጽ ወንጌል ብምስባኽ እዩ
መጽሐፍ ቅዱስ ዮሐንስ ምዕራፍ 5:35 ክዛረብ ከሎ ስለ ዮሐንስ ክዛረብ ከሎ ንሱ ዝነድድ መብራህቲ ነበረ ኢሉ ብብርሃኑ ድማ ንቁርብ ጊዜ ባክብለኩም ደለኹም ኢሉ ሪኹም ዮሐንስ ዝነድድ መብራህቲ ዝገበሮ ስለቲ ዝተለኣኾ ምምስካሩ ስለ ኢየሱስ ክርስቶስ መንገዲ ምጽራጉ እዩ በትክክል ብርሃንኪ ክግለጽ ብርሃንካ ክግለጽ ነቲ ኣባኻ ዘሎ ብርሃን ሪኦም ነቲ ብሰማይ ዘሎ ቦኻ ክኽብርዎ ብርሃንካ ብምምስካርካ ወንጌል ጥራሕኻ ትገልጾ ብርሃንካ ብዝተገለጸሉ መጠን እግዚአብሔር ስለኻ ክኸብር እዩ ባኣኻ ክኸብር እዩ ስለቲ ኣባኻ ዘሎ ብርሃን ነቦ ክብር ክብዎ እዮም ስለዚ ብርሃንካ ክትገልጽ ጨውኮንካ ክትግለጽ ዝኾንካዮ ኾንካ ክትግለጽ ወንጌል መስክር ወንጌል ንገሪ ከም ዮሐንስ ዝነዱ መብራህቲ ኮይና ክንነብር ከምኡ ዝገብረና ስለወዱ ምዝራብን ምእዋጅን ስለወዱ ግዲሉና ከየባትኽና መንጋርን እዩ ወንጌል መንጋር መግለጽ ፍቅሪ አምላኽ እዩ ወንጌል መንጋር መግለጽ ብርሃን እዩ ብርሃንካ ብምእዋጅ ስለ ክርስቶስ ግለጾ ሻሎም